ናብ መደብና ክንምለስ፣ ዳናይት፣ ሓንቲ ሕቶ እየ ክሓተኪ። ኣብ ብሎኮ ጎዳይፍ ፊት ፋብሪካ ዓለባ ኣስመራ ብቕርጺ ኣውቶቡስ ዝተሰርሐት ምስሊ ዶ ኣስተውዒልክላ ትፈልጢ? እዋእ፣ ይሪኣ እየ ምርኣይ፣ ግን ትርጉማ ወይ ዕላማኣስ ሓቲተላ ኣይፈልጥን እየ። እዛ ምስሊ ኣውቶቡስ ኣብ እዋን ደርግ ዝተሰርሐት እያ። እቲ ኣብ ልዕሊኣ ዘሎ ምስሊ እዩ እቲ ቀንዲ ትርጉም ዘለዎ። ከመይ? ኣብ ልዕሊ እታ ኣውቶቡስ ዘሎ ምስሊ ናይ ሓደ ኣብ መንበር ኮፍ ኢሉ ዘሎ ዘንጊ ዝሓዘ ሰብ እዩ። እወ፣ እወ፣ ሓቅኻ ኣለኻ። እቲ ምስሊ ናይ መን ይመስለኪ? ናይ ተጋዳላይ ኮይኑ፣ እታ ዘንጊ ድማ ንባንዴራ ኤርትራ መስቀል ክትከውን ዝተዳለወት እያ። እቶም ነዚኣ ዝመሃዙ ሓርበኛ ኣቦና ሃብተማርያም ሃይለ፣ ነታ ናጽነት ከይረኣዩ ብሰንኪ ኣብቲ እዋን እቲ ከም ሓፋሽ ውድብ ኮይኖም ኣብ ዝነጥፍሉ ዝነበሩ እዋን ዝወረዶም ስቓይ ካብዛ ዓለም ብሞት ዝተፈልዩ። ትርጉም ናይታ ኣውቶቡስ ደኣ እንታይ እዩ ትብሉ ትህልዉ? ንጸላኢ ንምዕሻው ተባሂላ ዝተሰርሐት እያ። እቲ ቀንዲ ዕላማኣስ ኣብ ልዕሊኣ ዘሎ ባንዴራ ዝሓዘ ተጋዳላይ እዩ። ገጹ ንሰሜን ምእንፋቱ ድማ ነታ ተጋደልቲ ሓቒፋ ዝነበረት ሳሕል ዓባይ እትርከበሉ ሸነኽ ዘመልክት እዩ። መስደም። እቲ ዕላል ምስ በዓልቲ ቤት መሃዚ ናይዛ ስራሕ ዝኾነ ሓርበኛ ኣዴና ወይዘሮ መኣዛ ይስሓቕ ገብረክርስቶስ እዩ ተኻይዱ። ግርም። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ኣብዚ ሰዓት እዚ ኣብ መንበሪ ገዛ ነፍስሄር ኣቦና ሃብተማርያም ሃይለ ኢና ንርከብ ዘሎና። ሕጂ ምስ ክብርቲ በዓልቲ ቤቶም ወይዘሮ መኣዛ ይስሐቅ ገብረክርስቶስ ኢና ክነዕልል። ኣደይ መኣዛ፣ እንቋዕ ደሓን ጸናሕክን። መጀመርያ። እንቋዕ ደሓን ጸናሕኩም፣ እንቋዕ ደሓን መጻኹም። ናይ ክብረት ይሃበልና። መጀመርያ ነዕልለሉ ብዛዕባ እዛ ኣብ ጎዳይፍ ፍልጥቲ ዝኾነት ብቕርጺ ኣውቶቡስ ተሃኒጻ ዘላ ነዕልለላ። እስከ ካብ መጀመርያ ዕላና ታሪኽ ናይዚኣ። ታሪኽ ናይዚኣ፣ እዚኣ ብ36 ገይራ ኣላ ካብ ትስራሕ። እወ። እንሀለ እዚኣ ባንዴራ ናይ ኤሪ፣ እዚኣ ኸዓ ማርቴሎ እያ ኢሉ ዝሰርሓ እያ እዚኣ። በዓል ቤትክን? እወ፣ ዝሰርሓ በዓል ቤተይ ሰሪሕዋ። በጀካ ከምዚኣ እንዳበለ ባንዴራ እውን ኣምፂላ ነይሩ። ካበይ ከም ደምፃላ እዚኣ ባንዴራ ኣብኣ እንሀለ ኣሕዋተይ እንሀለ ሕጅዋ ኣበይ ከም ደቐመጣ እኳ ሃለወይና ስኢናያ። እወ፣ ካብ ዓለም ስለ ተኣልዩ ስለ ዘሎ ስኢናያ፣ እታ ባንዴራ እውን ኣየብልናያን። እዛ ናይ ኣውቶቡስ ቅርጺ ኣብ ጎዳይፍ ፍልጥቲ እያ። መን እዩ ሰሪሕዋ? እቲ ሓሳብ ከመይ ኢሉ እዩ መጺኡ? ክንደይ ግዜ ወሲዳ? እወ፣ ወሲዳሃሉ ዳርጋ ኣብ ዓመት ትኸኦ ወዲእዋ። እዚኣ ባዕሎም ድዮም ሰሪሖማ? ሰራሕተኛ እንዳገበረ ባዕሉ እንዳሰርሐ። እዚኣ ከም ተጋዳላይ ኮይነ እየ ዝሰርሖ ባዕለይ ኢሉ ብጣዕሚ እቲ ናይ ገድሊ ነገር፣ እቲ ናይ ጉዳይ ነገር ብጣዕሚ እዩ ዝደልዮ ነይሩ። ኣይተረኽበን ደኣ እምበር ደልዮ እዩ ነይሩ። በጀካ ንሳ ካልእ ኣይነበሮን። ናይ ውድብ ሓፋሽ እዩ። ስለምንታይ እዮም እዛ ቅርጺ ናይ ኣውቶቡስ መሪጾማ? እዚኣ ባንዴራ ከተንበልብለለይ፣ እታ እንሀለ ማርቴሎ ከዓኒ እንሀለ ከዓ ናይ ጉዳይ ዓዲ ኢሉ ብናይ ዓዲ ዳኣክል ሃገር እዩ ሰሪሕዎ። ሕራይ እምበኣር ኣደይ መኣዛ፣ ሕጂ ክትንጽር ደሊናያ ዘለና እታ ኣውቶቡስ ምናልባት ትካል ነይርኩም እንዲ ብዚ ትካል ኣለኩም ናይ ምስናዕ ናይ ዓበይቲ መካይን ይመስለኒ። ምስኡ ምትእስሳር የብላን ሕጂ እዛ ኣውቶቡስ? ኣውቶቡስ እታ ድፈልጣ ኣነ ድብላ ዝነበረ እዛ ባንዴራይን እዛ እንሀለ ማርቴለይን እስቲ ከዓኒ ምስኡ ኣምሲለ ተምሳል ገይረ ከዓኒ ኣውቶቡስ ገይረ ክሰርሓ ኢሉ እምበር እታ ኩላ ተምፅኣ ብናይ ጉዳይ ሃገር ዓደይ ባንዴራ ከተንበልብለለይ እያ ኢሉ እዩ ዝሰርሓ። እምበር ነቲ ትካል ምስኡ ምትእስሳር የብላን። ምኽኒት ኣሎ እንዶ፣ ብምኽኒት እንዲኻ ትኸይድ ነርካ ሽዑ እዋን። ብምኽኒት ደኣክል በቲ ከዓ ናይ ስራሕ ክብሎ እዮም፣ በዚ ክስታይ ክብሎ ኢሉ እምበር እሱ እታ ባንዴራ ንባንዴራ ሃገረይ ኢሉ እዩ ዝሰርሓ ሰብ። ኣብ ልዕሊ እቲ ኣውቶቡስ ዘሎ ቅርጺ ሰብ ባንዴራ ሒዙ። ሽዑ ግን ባንዴራ ኣይነበራን ኣብቲ ግዜ ኲናት። ኣይንገብርን ላይ ልበር ሽዑ ደኣ ኣይንገብረላን። ከመይ ጌርና ግን ደቅና ምስ ኣተወ ኣይረኣናን። ንሕና ርኢና፣ እሱ ኣይረኣየን። ካብ ጉዳይ ክሳይ ኣይረኣያን። መኣስ እዮም ዓሪፎም ኣቦይ ሃብተማርያም? እዋ፣ ሕጂ ሲ 31 ዓመት ገይሩ። ክንደይ ግዜ ወሲዳ እዛ ኣውቶቡስ እዚኣ ክትስራሕ? ዓመትን 6 ወርሕን። ምስጢራ ትፈልጣ ዶ ነርክን? ብኣውቶቡስ ኣምሲሎም ነታ ባንዴራ እያ እታ ዕላምኦም ነይራ ትብላ ኣለኽን። ትፈልጣ ዶ ነርክን ከምኡ ምዃኑ እቲ ምስጢሩ? እፈልጥ፣ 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 ኩሉ እፈልጥ። ዋላ ብትሕቲኣ እውን ኣብኡ ነይሩ፣ ሸጎጉጥን ገለመለን ኩሉ ይሓብኣላ ነይሩ ብታሕቲ። ኩሉ ገብረላ ደይገብረላ የብሉን፣ ውሽጠ ውሽጢ ገይሩ። ከምዚ ኣብቲ ኣውቶቡስ እውን ኣፅዋር ይሕባእ ነይሩ እዩ? እወ፣ ኣብ ትሕቲኣ እውን ኣፅዋር ይሕባእ ነይሩ። እሞ ገለ ቁሩብ ጥርጣረታት ብወገን ጸላኢ ኣጋጢሙኩም ዶ ፈልጥ? ምኽንያቱ ናይ ባንዴራ ኣላ ኣብኣ። እታ ባንዴራ እያ ዘየላ እምበር፣ እታ መስቀሊታ ሒዝዋ ኣሎ እቲ ሰብ ኣብኣ። እወ። እሞ እዚኣ ንምንታይ ኢኹም ሰሪሕኩማ? እንታይ ክትሰቕሉላ ዝብል ገለ ዝመጸኩም የለን? ኣይመጸናን። እወ፣ ኣይመጸናን። ምኽንያት ስለ ዘላ ናይታ ኣውቶቡስ ኣይመጸናን። ኣይሓቱን ኣይጥይቁናን። ስለዚ እታ ኣውቶቡስ ሲ ንኸይትፍለጥ ተባሂላ እያ እታ ቀንዲ ዕላማ። እወ፣ ንኸምኣ እያ። እወ። ሕራይ። ካልኦት ሰባት ከ እንታይ ይብልኹም? ይሓትኹም ዶ? እዚኣስ እንታይ እያ እዛ ቅርጺ እዚኣ? እወ። እርኢ ደኣ እምበር፣ እጥምት ደኣ እምበር፣ እንታይ እዩ እዚ? ከመይ እዩ እዚ? ከመይ ገይሩ ሰሪሕዋ እንዳሉ ደኣ ይርኢ ብደገ ደገ እምበር ኣይብሉናን ኣይሓቱናን። ግን እሱ ብውሽጢ ግና ሰሪሑ ተጋዳላይ ከም ተቐመጠላ እዩ ዝፈልጥ። እቲ ባንዴራ ሒዙ ዘሎ እውን ተጋዳላይ እዩ። ተጋዳላይ፣ ተጋዳላይ፣ እሱ እውን ተጋዳላይ እዩ። ተጋዳላይ እዩ። ዕርቅና ኣቢልና ኣለና እምበር ተጋዳላይ እዩ። ኣንታ ሰብኣይ ከይተጥፍኣና ገለ ዶ ትብልኦ ነርክን ከይተለክመና? ከተእስረና ኢኻ። እሱ ደኣ ኩሉ ደኣ ከብድና ደኣ ሕቆና ኣሎ። ከብድናሲ እሱ ግና ርእሱ ዝፈልጦ እዩ። ካብ ምንታይ እዩ ዝብገስ እዚ ሕሉፍ ሃገራዊ ስምዒት ናይዞም በዓል ቤትክን? እወ፣ ንህለ ኣነ ከይደ ክዋጋእ ከይደ ኣብኡ ንህለ ከይዲ ዝግባእ ኣብዚ ኮፍ ክብል እንታይ እሞ ዕብየት እንድያ ዘላ እዩ ዝብል። ዕብየት ኮይኑ እምበር በዓል ንሕና ዶ ድበሃል ንህለ ብዙሕ ሃረርታ እዩ ነይሩ። እወ፣ ብዙሕ ሃረርታ፣ ብዙሕ ህርፋን እዩ ነይሩ። እንሀለ ኩላኻ ይረኣያ ደኣ ካብዛ ዓለም ተፈልዩ እምበር ሃረርታ ብዙሕ እዩ ነይሩ። እታ ቅርጺ ኣውቶቡስ እንታይ ትጥቀሙላ ነይርኩም ኣብ ውሽጣ ኸ? ኣብ ውሽጣ ኸኣ ኣብኣ ኮይንና ቡን ንሰቲ፣ ኣብኣ ኮይንና እንሀለ ኮይንና ገዛና ገዲፍና ኣብኣ ኢና ነይርና፣ ኣብኣ ኢና ስበርና። እወ፣ በቲ ቀምጠሉ ንብረት በቲ ካብኣ ኮይንና ከኣ ቡናን ገለመሌና ኣብ ኣውቶቡስኩም ተሰቒልኩም? በቃ፣ ኣብታ ኣውቶቡስና ተሰቒልና፣ ኣብኣ ቡና፣ ኣብኣ እንጌራና፣ ኩሉ ኣብኣ፣ ካብኣስ ኣይወርድን እዩ። ምስኣ ጥራሕ እዩ ሕልሙ። ከምዚ ርኽብ ደበሎም ነቶም ተጋደልቲ ከምኡ እዩ ንሱ። ሕራይ እምበኣር ኣደይ መኣዛ፣ ክልቴኹም እውን ኣባል ሓፋሽ ውድባት ኢኹም። እወ። ናትክን ወረቐት ምስክር ኣገልግሎት ዝብል ኣሎ፣ ህዝባዊ ግንባር ሓርነት ኤርትራ ዝብል። ካብ 76 ክሳብ 90 ኣባል ሓፋሽ ውድባት ነይርክን። ብኸመይ ኢኽን ኣባል ኮይንክን? ኣነ ምስ ሰብኣይ ኮይነ እየ ዝሰርሕ ነይረ። ድመጸ ይሓብእ፣ ድመጸ ይኽውል፣ ድመጸ ኣብዚ እዩ ነይሩ። እሱ እቲ መሳርያታትን ድኾነ ወረቓቕትን። እስኪ መጀመርያ ብኸመይ ተወዲብክን? ኣነ ምስ ሰብኣይ እየ ተወዲበ። እሱ ደድሕሪኡ እየ ድኸይድ እምበር ካልእ ኣይኮነን። ባዕሉ እዩ ወዲብኒ። በዓል ቤትክን? በዓል ቤተይ። በዓል ቤተይ። ምስኡ ደኣ ተወዲበ ደድሕሪኡ ድኾነ ወረቓቕቲ እንዳሓባእኩ ድኾነ ነገር እንዳበልኩ ደኣ እምበሪ ንህቢ እንዳገበርኩ ሓደ እንዳገበርኩ። ንህቢ? እወ። እስከ እዛ ናይ ንህቢ ከመይ እያ? እወ፣ ንህቢ ከዓኒ ፈታሽ በርቲዕና ወድና እዚ የማነ ዝረኣኻዮ የማነ እሱ እውን ተጋዳላይ እንዲ ነይሩ፣ እዚ ኮይኑ ሰርሕ እዩ ነይሩ። ኣይተነቓነቕናን። ብናይ ወድና ግና ፈሊጦሞ ተረኺቡ እምበኣር መሳርያ እንዳ ኣቦይ ሃብተማርያም እዩ ዘሎ ተባሂሉ ምስ ተታሕዙ፣ መሳርያታትና ኣብኡ እዩ ዘሎ ምስ ተባህለ፣ እምበኣርከይ ኣበይ እንዳ ኣቦይ ሃብተማርያም ኢልካ መጺእና። ድሮስ ንኣብ ኢድ ጸላእ ወዲቖም። እወ፣ እወ፣ እቶም መሳርሕቱ። እወ፣ ሕጂ እንዳ ኣቦይ ሃብተማርያም ዘሎ ንብረትና ኣብኡ እዩ ኢሉና፣ መሽክናይ ተታሒዙ። ሕጂ ንሕና በዚ ደኣክል ለይትን ቀትርን ኣይንበልዕ ኣይንሰቲ፣ ሓንሳእ ኣጸርፉና፣ ሓንሳእ ዓኽ ኢሎም ጥፍ እብሉና፣ ፈተሻ ብጣዕሚ በርቲዕና እዩ ነይሩ። ግን ሓቢእኩም ኣለኹም፣ ሽዑ እቲ ምስጢራዊ ስራሕ ኣሎ። ሓቢእና። እወ፣ እቲ ወድና ምስ ገደፎ፣ ኩዒትና እውን ኣብ ታሕቲ እቲና፣ እንህለ እቲ ዝተረፈ እውን ክንደይ እንተኣሽሙ እንዳገበርና እንዳሓባእና ኣልሒሙ ኣብ ስጁን ኣይረኣኻን እምበር ኣብዚኣ ኣላ ስጁን ሕጂ። እዋ። ኣብኣ ገይሩ እንዳልሓመ እንዳደርበየ፣ ኣብ ረታመ ገይሩ እንዳልሓመ እንዳደርበየ፣ ሓፀዊን ኣብኡ ገብሮ ነይሩ። ኩሉ ኣይተረኸበን እቲ መሳርያታት። ሕጂ ከምኣ ገብር ሰብኣይ ተኣሲሩ ተረኽበ። ሓንቲ ብወረቐት ደላታ ናይ ናቱ ናይ ነብሱ ናይ ሰብኣይና ተረኺባ፣ ንሳ ረኺብናያ ኢና ኢልካ፣ ከምዚ ነዊሕ ከዓ ናይ ክስታይ ከዓ ረኺቦም፣ ቁሩብ ትለይ ረኺቦም፣ እምበኣር እንዳቢ ሃብተ ማርያም ረኺብና ንብረት፣ ሕጂ ቆልጥፉና ኢልካ፣ እዛ ኩላ ግቢ፣ እዛ ኩላ ግቢ፣ ኣብ ግቢ ደላ እዛ ኩላ፣ እዛ ገዛና ተነስኒሶማ፣ እንታይ ደኣ ተረኺብዋ? እዚኣ ወረቐተይ እያ። እዚኣ ከዓኒ እንሀለ ከዓ እናሃልኩም እዚኣ ስባርያ፣ እንሀለ ከምኡ ተሓዝናዮ ስቂልና ተኣሽሙ ኢና ኢልዎም። ኣርከ እስር ቤት ኢሎም፣ እስር ቤት ኣሲሮሞ። ምስ ከደ፣ እወ፣ ተኣሲሩ ብኡን ክንድኡን ደኣክል። ክንደይ ተኣሲሮም? ክንደይ እዋን? እወ፣ ዳርጋ 7 ዓመት ተኣሲሩ። ኣበይ? መፀ ደኣ ኮይኑ ኣብ ርእሲኡ እንዳመፀ እምበር፣ ዳርጋ ኣዲስ ኣበባ እውን ወሲዶሞ። ካብ ኣዲስ ኣበባ ሰንበል ነይሩ። ረኺቦምልኩም ድዮም ኣፅዋር ኣብዚ ተሓቢኡ ዝነበረ? ሓደ ክልተ ረኺቦም። በተን ሓደ ክልተ በቲ እንህለ ሓሰውቲ ከዓ ኣሎ ስለ ዝበሃል ዝነበረ ብኡን ክንድኡን ክንደይ ሽግር ረኺቡ። ክንደይ ፈተነታት እዩ መቸስ ሓሊፉ። ተፋታትኖ ሓሊፉ እዩ። ሕጂ ኣብቲ ተፋትኖታታት ምስ ሓለፈ ሰብኣይ ምስ ወፀ ዋላ እንታይ ምክብለካ እየ ብጥርሽ ጉዳም እንታይ እሞ እንታይ እሞ ክትዛረበሉ ቀሊል እንህለ። ካብ 76 ክሳብ 90 እቲ ዓመታት ውሑድ ኣይኮነን። እወ። ብወገንክንከ እንታይ የጋጥመክን ነይሩ? ወገነይ ከምኡ ሓሰውቲ ሓደ ክልተ ኣጓንፈና ግና ንሓልፎ ነይርና። ንሕና ኣብዚኣ ነይሮም ወታደራት ንዕኦም ብጣዕሚ ከም ኣሕዋትና ንሕዞም ነይርና ኢና። እወ፣ ንቀባጥረሎም፣ ኣብዚ ፋብሪካ ንሕዘሎም። ማለት እዩ? እወ፣ እዛ ፋብሪካ እንዳ ዓለባ። እወ፣ እዛ እንዳ ዓለባ። እወ፣ እንዳ ዓለባ። እንዳ ዓለባ፣ እንዳ መስማር። ንጽውዕ ውራይ ተለና፣ ሓደ ተለና፣ ንዕኦም ኢና ነብልዕ፣ ንዕኦም ኢና ነስቲ። ዋላ ሓው፣ እወ፣ ወታደራት ኣቀባጢሩ ሕዞም። በዚ ግብሪ ገብር፣ በዚ ኸዓ ንዓኣቶም ከዓ ብጽቡቕ ሕዞም። ሓንሳእ ኣባጊዕ ገይሩ ሓሙሽተ ሽዱሽተ ሓሪዱ ጸብሒ ሰሪሕና ንወስድ። እንታይ ከደይ ንገብር ደኣ ንሕና? እንታይ እቲ ምስጢራዊ ስራሕ ኣሎ፣ በቲ ኸዓ መዐሸዊ ኣሎ። በቃ ኩሉ ኣሎ። ከምዚ ኢልና ሓሊፍናዮ። እወ፣ ኣነ ሽዑ ፈታሽ ምስ በርትዓኒ፣ ሰብኣይ ንህለ ምስ ተኣስረኒ፣ ንበይነይ ምስ ተረፍኩ፣ ነዛ ውሊዕ ኣብ ኣገብረሎም እዞም ንህቢ፣ እዞም ንህቢ ኸዓ የጎርጉሩ። ንህለ ኣገርጊሮም ላዕልን ታሕትን ኢሎም፣ ነብሶም ወንበዴ፣ ገዝኦም ወንበዴ እንዳበሉ ይሃድሙ። እንታይ ኢና ጌርናዮ? እዋይ፣ ጨና ጨኒኩም እንድዩ? እንሀለ፣ እሞ ጨና ጨኒኩም፣ እንሀለ ናይ ክዳንኩም ጨና ጨኒኩም እንዳልኩ፣ እንሀለ ሕራይ ኣእኽሊ ሸቕ ቅንጥጥ ኢሎም ይኸዱ። በዚ ኢለ ነታ ኣውሊዐይ እሳ ትሕግዘኒ ነይራ። እወ፣ ነቶም እቶም ንህቢ ካበይ ኣምጺኽንኦም ኣደይ መኣዛ? ቀደም ሰብኣይ ህርኩቲ ዘይገብሮ ይብሉን ስቕ ኢሉ ሒዝዎም ነይሩ ኣብዚ ምሳና። ዋላ እንዳበርበርና ካብ ጸሎት ካብኡ ኣምጺእናዮም። እንዳበርበርና እንዳበልና ካብ ንገዝእ ኢና፣ ካብ ገዛና ኢና ንጥቀም። ናይ በረኻ እንድዮም ግብሮም ገይሮም ከዓ እሳቶም ተባናህብ ኣለዉ ዶ ብሉኒ። ኣለዉ፣ የዕገርግሩ እኳ ደኣ ኣለዉ ሕጂ። መን እዮም እቶም ከምኡ ዝብሉ? እቶም ወታደር። እቶም ወታደራት። እወ። እቶም ኣናህብስ ኣለዉ ዶ? እወ፣ ክፍትሹ መፁ። ክፍትሹ መፁ ኣለዉ። እወ፣ ምናዳ ሕጂ ፀሓይ ኮይኑ እንዲ ደዕገርግሩ ዘለዉ፣ የዕገርግሩ እዮም ዘለዉ እንዳልና ብከምዚኣ ሓሊፈ። በዓል ቤትክን ተኣሲሮም? ተኣሲሮም። ተኣሲሮም ከለዉ ኢኽን ትቕጽላ ዘለኽን ንስኽን? ተኣሲሩ ስቕ ኢለ ከምኣ ገይረ ይቕጽል። በሊ ተዛረብኪ ረኣኽያ ተዳ ተዛሪብኪ ንሞትና ንጥፍኣትናን እያ። እንሀለ ቀዳ በሊ። መን እዩ ከምኡ ዝብል? ከምኡ ነይሩ እስር ቤት ከሎ ሰብኣይ። እወ። በዓል ቤትክን? እወ፣ በዓል እንታይ ይብሉኽን ነይሮም? በዓል ቤተይ ቀጥ በሊ፣ ቀጥ፣ ቀጽሊ። ቀጥ፣ እወ፣ ቀጥ ደኣ በሊ። እወ፣ ዝረኣኽዮ ከይትዛረቢ፣ ዝረኣኽዮ ክሳብ ከይትኾኒ ፍርሃት እዩ እንዳለ ወፂኡ። ምስ ወፀ ከዓ ኣብ 2 ዓመቱ ከዓኒ ዓሪፉ። እዝን ክንድዝን እዩ ንብለካ። ውፅልና ብሉና፣ ከምኡ ንብረትና ድዩ፣ ኣዋርቕና ድዩ፣ ክንደይ ተፈቲሽና፣ ክንደይ ንጠፍእ። በቲ ጠፍእ ገንዘብ ይጥፋእ። ደቅና ምስ ኣተወ ኩሉ ክጥረ እዩ። ኩሉ እንሀለ ክመልእ እዩ። እዚኣ እዩ ድብል ነይሩ ሰብኣይ። ሰልዲ ሰልዲ ኮይኑ ይስምዖ፣ ወርቂ ወርቂ ኮይኑ ኣይስምዖ። እንታይ ደኣ ጉዳይ ሃገር ተጸልሎ ነይራ። ኣብ ኣዲስ ኣበባ ጥራይ ድዮም ተኣሲሮም ወይስ ኣብ ኣስመራ እውን ተኣሲሮም? ኣስመራ ሰንበል ተኣሲሩ። ካብ ሰንበል ብኻልኡ ኢሉ ተኣሲሩ ነይሩ። ኣብ ርእሲኡ ከዓኒ መጺዎ እዚ ናይዚ ክሲ። እዚ ምስ መጾ ኣብ ርእሲኡ ከኣ ኣብልዎ። ኣዲስ ኣበባ ኣብ ሰንበል ነይሩ፣ ካብ ሰንበል ኣዲስ ኣበባ፣ ካብ ኣዲስ ኣበባ ከኣ ኣብዚ ገፊሕ ስራሕ እዮም፣ በዓል ገፊሕ ገራጅ እዮም እሞ እንዳኸዱ እንዳመጹ ስርሑ ኢሎም ሰዲዶሞ፣ ወተሃደር ኣቱ፣ ወተሃደር ወጽእ። እወ፣ ሰንዓ ኩሉ ሰርሓሉ ነይሩ። እወ። ኣብቲ ቤት ማእሰርቲ ብዝነበሩሉ እዋን ዘሕለፍዎ ስቓይ ከመይ ይነግሩኽን ነይሮም? ስቓይ ደኣ ዓቢ ስቓይ፣ ዓቢ ስቓይ። ኣቦይ ሃብተማርያም በቲ ወንበዴ፣ ወድኹም ወንበዴ፣ እስኹም ወንበዴ፣ እንታይ ትርእየለይ ወንበዴ? ኣነ ብምንታይ ወንበዴ? ኣነ ወንበዴ ኣይኮንኩን፣ ኣነ ፍጹም እንዳበለ ይሓልፎ ነይሩ። ሕጂ ኣነ ስልጣነ ከብጽሕ ኢለ ንሰንበል ተኸድኩ፣ ቀይሮም እዮም ኣቦይ ሃብተማርያም ይብሉኒ። ናበይ ደኣ ቀይር? ናብዛ ማርያም ግቢ ናብኣ እቕይር። ክንደይ ኣብ ርእሲ ርእሲ ተጻፋጸፈ እዩ ዝመጸ ነይሩ። ግና እመስገና ኣምላኽ ኩሉ ተበዲሱ ናይ ኣምላኽ ነገር ኮይኑ። ከይኣመኑ እዮም ወዲኦሞ። ኣይኣመነ፣ ኣይኣመነ ፍጹም። እወ፣ ግን ረኺቦምልኩም ከ እዮም። እወ። እወ፣ እሞ? ረኺቦም ብፍጹም ቀጥቀጥ ተሃረም ደኣ እምበር ዝፈልጣ እምነት የብለይን ኣነ። ኣብ ገዝኦም ተረኺቡ ከሎ ጸላኢ ፈሊጥዎ ኣሎ። እወ። እወ። ካብ ግቢ መጺኦም እቲ ማእሰርቲ ኩሉ ሻዕ እንዲ ድጓነፎ እእሰር እንድዩ። ሕጂ ምስ ተኣስረ ኣብዚ መጺኦም እምበኣር ገዛ ሃብተማርያም፣ ገዛ እንዳ ኣቦይ ሃብተማርያምስ እምበኣርከይ እንዳ መሳርያታትን እንዳ ክስታይን ኮይኑ ወይለይ 7 ዓመት ኣሲርኩምኒ ንዓይ። ድሕሪ 7 ዓመት ከኣ እቶም ደቀይ ከ ኣይጋደሉን ዶ? እቶም ደቀይ ከ ኣይሰርሑን ዶ? ይብልዎ። ኣይገብሩን ዶ? ኣይሰርሑን ዶ? ብምንታይ ኣነ ተኣሲረ? ብደይ ይጠቅም ድየ ኣነ? ኢሉ ክንደይ ፈኸራ ብላዕሊ እዩ ዝኾነሎም ንዕኦም ነቶም ጦር። ብላዕሊ፣ ብላዕሊ፣ ብላዕሊ እዩ ዝኾነሎም። በቲ ይህቦም፣ በቲ ጭልግሞም፣ በቲ ኩላ ደይገብራ ይብሉን። ኣብዚ ኣብጽሕ ብሎ፣ ችድ እንኩ፣ ማሕሸሽም ኪዱ እንዳለ እዩ ዳሓልፎ ነይሩ። ንሶም ኣብ ቤት ማእሰርቲ ከለዉ ኸ ንስኽን ኣቕጽላ ነይረ። ኣነ ከዓኒ ከምታ ዝገብራ ዝነበርኩ ከይደ ነዛ ትከየ ህግግ ኣቢለ ረስኡ። ሕጂ ኸ ኣሎ ዶ? መጺ ዶ? ኣቦይ ሃብተማርያም ደኣ እቲ መሳርያታት ኣሎ ክትበኩም እያ እንዲ ደኣ ኢሎምና። ይብልኹም። እወኒ ክትህበኩም እያ ወረቓቕቲ ደሎ ኣሎ ኪዱ ኢሎምና እዮም። ተዛሪቦም እዮም ኢሎም እዮም ካይነምጻልክን ደኣ ኢና እምበር እንሀለ ሕጂ ከኣ እስክን ከኣ ኣባና ካይተኣሰርክን ከምታ ናቶም ተውፅአን ኣንስ ዝረኣኹ ይብለይ። ኣቕበጽ። እወ ዝረኣኹ ይብለይ። እንሀለ ሓደ ይብለይ። ኣነ ይኸይድ ኣነ ዓደ እየ ምቕማጥ እንዳኸድኩ እንዳመጻኹ ዓደይ እንሀለ እኽለ የዝርእ እኽለ የሕርስ ብሎም እንሀለ እወ ኣብኣ የለኹን ኣብዛ ናቱ የለኹን ኣነ እንዳልና እሞ ኢሎም ኾን እዮም ተምፀአን ዘን መሳርያ ተምፀአን መፂሓፍኩም መፂ ደኣ ዲበኩም ድሕሪ ልዮ ሕሽኩም መሬት መፂ ደኣ እንድሕሪ ኣሚኑ እንሀለ ኸይድ ሃብ እናበልዋ ካብ ምባል እንካ እዩ ፅቡቕ እንካ ደኣ ዲብለኩም። እወ እወ እንካ ደኣ ዲብለኩም እንዳልና ብኸምዚ ሓሊፍ። ደቅኽን ከ ይፈልጡ ዶ ነይሮም እዚ ምስጢራዊ ስራሕ? እወ እቶም ኩሎም ከይዶም እንድዮም ኩሎም ኣብ ገድሊ ከይዶም እዮም። ኣብዚ ኸዓ ሓደ ክልተ ንኣሽቱ ነይሮም። እቶም ንኣሽቱ ኣልሕሙ ክብሎም ከሎ እንታይ እዩ እዚ ኣልሕሙ ድብለና ዘሎ እዮም ርኢ የብልዎ ነቲ ሸጎጉጥ ገለመለ ኣብኣ ከለዉ ልሕም ኣቢሎም እጎድዎ ነይሮም ንሳቶም። እንታይ እዮም ዘልሕሙ? ነቲ እስጅን ድዩ ነቲ ናይ እስጅን ኣረጊት እስጅን ኣብኡ ይሓብኦ ሰብኣይ ነቲ መሳርያታት ኣብኡ ሓቢኡ ኣልሕም ኣቢልካ ድርቢ ኣልሕም ኣቢልካ ኣብኡ ተኣሽሙ ጸኒሑ። ሕጂ ካይምርት ኢሉ ኸዓ ናይ ስጋ ኸዓ ሕጂ እዞም ደቅና ኣቀራረቡ ኣለዉ ይኣትዉ ኣለዉ ሕጂ ክመቀሪቦም እዮም ኢሎም እዚኣ ተታሒጃ ኣላ እዚኣ ኮይና ኣላ እዚኣ ኮይና ሰብኣይ ነይሮም ካብ ዓዲ ኣርዓዳ ድመፁ ኣምፂኻ ዶ ናዓስከ እንታይ ኣምፂኻ እብሎ ኣነ ዶ እወ ሕጂስ የላን ኣታ እኳ ወርሓት ደይትበይሮም ኣሕዋትና ደይትብለኒ ፅሉል ብገድልሲ ግደፎ። ገለ ካብቶም ጎረባብቲ ኸ ዝፈልጡ ነይሮም ዶ ወይ ኣዝማድ እዚ ምስጢራዊ ስራሕ ናትክን ንኣብነት ኣባል ሓፋሽ ውድባት ምዃንክን ዝፈልጡ ነይሮም ዶ ካብ ቤተሰብ? ዝፈልጠኒ ሰብ የለን። ዝፈልጠኒ ሰብ ከምኡ ድገብር ኣይፈልጡን። ግን ክብለካ እንታይ እዮም በዚ ገዛኻ ሰዓት 10 እባ ሰዓት 3 ናይ ለይቲ እንድዮም ንመፁ ነይሮም መሳርያታት ክወስዱ መሳርያታት ወሲዶም በየነሕልፎ በዚ ገይሮም እዚኣ ካይተዓፀወት እዛ ናይ ቀሓውታ በኣ ገይራ እያ ትኸይድ ነይራ እዛ ታክሲ እቲ ፃውር ኣብኡ ኣፅዒና ሕጂ ገዛኻ ሰዓት 2፣ ሰዓት 3 ገለ ይኣትውዎ፣ ገለ መለ እብልዎ። ከምኡ ጥርጠራ ይኣትዉ ይወፁ፣ እንታይ እዮም ብደይ እዋኑ ገለ መለ ድበሃል ይጥርጥሩ ነይሮም ኣብዚ ጎረቤትና። እወ፣ ሕጂ ስጋዕ ከምኡ እውን ኢሎም ነጊሮም፣ ክንደይ ክንደይ ክብለካ፣ ክንደይ ተኣሽሙ ነይሩ። እወ፣ ግን ሕራይ ኣደይ መኣዛ፣ ካልእ እዋን ብሰፊሑ ከኣ ከነዕልል፣ ምኽንያቱ እወ። ሓጺር ኣይኮነን፣ ካብ 76 ክሳብ 90 ዓመተ ምህረት ናይ ብሓቂ ተባዕ ኣደ ኢኽን። ነመስግነክን፣ የቐንየልና። ገንዘብኩም እንቋዕ ደሓን ኣተኹም። እወ።